በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሩ ይስፋሕ ብምሕረቱ ጽቡቕ ውዒለ አሜን። እምበኣርከስ ናብ ናይ ዕለቱ ስንክሳር ዘጽለ ዝንበብ ስንክሳር ክንኣቱ። ስንክሳር ዘወርሃ ጳጉሜን ሓደ ድማ ኣብጽሐና ናብ ወርሓ ጳጉሜን ሓደ አሜን። ናይ ሰላምን ናይ ፍቕርን ወርሒ ይግበረልና አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕምብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ አንደበት ክኑኒ ቅዱስ ሚካኤለይ ገብርኤለይ ብየማነይ ብጸጋመይ ይቁምለይ አሜን። ዘወርሓ ጳጉሜን እንኳዕ ናብ ዝተባረኸ ወርሒ ጳጉሜን ናብ ቅዱሳን ዮሃንስ መጥምቅን ዑቲኮስ ሃዋርያን ቀሺ ኣባ ቡሰይን ናይ ዓመታዊ በዓል ብሰላም ኣብጽሐኩም ኣብጽሐና አሜን። ወርሓ ጳጉሜን እግዚአብሔር ዘመናት ዝፈጠሮም ንደቂ ሰብ ጥቕሚ ምዃኑ ይፈልጥ እዩ እሞ ንሱ ብዝፈለጦ ብረቂቕ ስልጣኑ ንዓለም ፈጢሩ ጊዜያት ንኸኸፋፍሉ ብርሃናት ፀሓይ ወርሒ ከዋኽብቲ ፈጢሩ እዩ። ጊዜያት ከኣ ብደቓይቕ ብሰዓት ብመዓልቲ ብሰሙን ብወርሒ ብዓመታት ብኢዮቤልዩ ብክፍለ ዘመናት ንኽቁፅር ዘምሃረና እውን ንስ እዩ። ናይ ሰከንድ 5,040,000 ክፋል ዝኾነት ሳድስት ክሳብ ዓብዪ ቀመር 532 ዓመት ንሱ ንዝፈትዎም ከስተውዕልዎ ገለጾ። በብዘመኑ ከዓ ኣብ ቅዱስ ድሜጥሮስ ኣብ ቅዱስ ዮሃንስ ዘደማስቆ ኣብ ቅዱስ ኣቡሻኽርን ኣብ ካልኦትን ሓዲሩ ጽቡቕ ኣቆጻጽራ ምሂር እዩ። ሃገርና ኢትዮጵያ ድማ ናይ 13 ኣዋርሕ ናይ ጸጋ ዘለዋ 4 ወቕትታት ዝተሰማምዑላ እያ አሜን። ካልእ ዓለም ሃዋርያት 13 30 29 28 እናገበረ ክጥቀም ንሕና ግን ከም ኖህ ዘፍጥረት ኣብ ምዕራፍ 8 ካብ 1 እስካብ 15 ዘሎ ኣቆጻጽሪ ኣዋርሕ ኣብ 30 መዓልትታት ወሲና ንጳጉሜን ድማ ንበይና ነቐምጣ። ጳጉሜን ኤጳጉሜስ ካብ ዝብል ናይ ግሪክ ጽርእ ቃል ዝተወሰደ ክኸውን ከሎ ትርጉሙ ከዓ ትርፊ ወይ ከዓ ተወሳኺ ከም ማለት እዩ። ናይ ወርሒ ጳጉሜን 5ን 6ን መዓልትታት ከዓ ናይ ሓድሽ ዓመት መሰጋገሪ ምዃንን ብዙሕ ምሳሌታት ወይ ከዓ ምስጢራት ኣለዎም። እቲ ቀንዲ ግን በዚ ግዜ ዳግም ምጽኣት ይዝከር። እዚ ግዜ እውን ብጾምን ብጸሎትን ከተሕልፍዎ ይግባእ። ግን ብፍቓድ እዩ እምበር ናይ ብምግዳድ ኣይኮነን አሜን። ቅዱስ ዮሃንስ መጥምቅ ወዲ ቅዱሳን ዘካርያስን ኤልሳቤጥን ኣብ ማህፀን ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዘግየጸን ንእስራኤል ብንስሓ ዘጥመቐ ናይ ጎይታናን ኣምላኽናን ኢየሱስ ክርስቶስ መንገዲ ዝጸረገ ንጎይቱ እውን ዘጥመቐን ስለ ሓቂ ክሳዱ ዝተቖርጸን ዓቢ ሰብ ስለ ቅዱስ ዮሃንስ እውን ስለዚ ከዓ ቤተ ክርስቲያንና ነቢይ፣ ሃዋርያ፣ ሰማዕት፣ ጻድቅ፣ ገዳማዊ፣ መጥምቀ መለኮት፣ ጸያሄ ፍኖት ቃለ ኣዋዲ ኢላ ተኸብሮ ንቅዱስ ዮሃንስ መጥምቀ መለኮት። እዚ ቅዱስ እዚ በዛ ዕለት ናብ እስራኤል ኣተወ። እዚ ከመይ እዩ እንተበሉ ንጉስ ሄሮዶስ ሰበይቲ ፊልጶስ ሓዉ ንሄሮድያዳ ብምምርዓው ብምስሊ ክፍኣቱን ቅዱስ ዮሃንስ ይገስጾ ነበረ። ቅዱስ ዮሃንስ መምህር ወመገስጽ ዘእያደሉ ለገጽ ገጽ ሪኡ ዘየዳሉ እዩሞ ገሰጾ። ሄሮዶስ እዚ ቅዱስ ኣይፈርሖን ይኽብሮን ነበረ እሞ ድሓር ግን ፍቓድ ስግኡ ስለ ዝሓየሎ ብፍላይ ድማ ድሕሪ 7 መዓልትታት ንልደቱ ከኸብር ንኸሸባሸብ ብምስጋእ በዛ መዓልቲ ብወተሃደራቱ ኣትሒዙ ኣብ ውሽጢ እስር ቤት ደርበዮ። ን7 መዓልትታት ኣብ ውሽጢ ጸልማት ኣሲሩ መስከረም ዕለት 2 ክሳዱ ከመይ ከም ዘቑረጾ ንዕለቱ ተጸቢና ክንምልከቶ ኢና እሞ ናይ ሽዑ ሰባት ይበለና አሜን።
ከምኡውን ቅዱስ ዑቲኮስ ሃዋርያ። እዚ ቅዱስ ሃዋርያ ጭራሽ ምስ ኣስማቶም እናተረስዑ ካብ ዝኸዱ ሃዋርያት ሓደ ክኸውን ከሎ ቁጽሩ ኸኣ ካብ 72 ኣርድእቲ እዩ። ካብ ንእስነት ዘመኑ ናይ ጐይታናን ኣምላኽናን ኢየሱስ ክርስቶስ ወዲ መዝሙር ምዃን መሪጹ ን3 ዓመታት ምስ 3 ወርሒ ምስጢረ ወንጌል ጠንቂቑ ተማሂሩ እዩ። መንፈስ ቅዱስ ኣብ ዝወረደ ጊዜ ከኣ ከም መጠኑ ተቐቢሉ ንኣገልግሎት ወፀ። ኣብ መጀመርያ ናይ ወንጌላዊ ቅዱስ ዮሃንስ ተኸታሊ ኮይኑ ብዙሕ ምስጢራት ተኻፈለ። ቀጺሉ ኸኣ ንቅዱስ ጳውሎስ ተኸቲሉ ትን ብስብከት ብወንጌል ኣብጽሐ። ኣብ መጨረሽታ ኸኣ ኣብ ኣከባቢ እስያ ንበይኑ ተጓዒዙ ብዙሓት ነፍሳት ማሪኹ ንጣዖታት ኣጥፊኡ እዩ። ስለዚ ፈንታ ኸኣ ብእሳት ብስሕለትን ብግርፋትን ብዙሕ መከራታት ኣሕለፈ። በዛ መዓልቲ ኸኣ ብጽቡቕ እርግና ብሽምግልና ኣሪጉ ዓረፈ። በረኸቱ ይሕደረና። ከምኡውን ቅዱስ ቡሶይ ቀሲስ ካብ ኣብ 300 ክፍለ ዘመን ካህናት ሓደ ዝኾነ ኣባ ቡሶይ ንኣገልግሎት ወፂኡ ምስ ተመልሰ ናይ ቤተሰቡ ቤት ገዛ ሰብ ኣይነበሮን። ናበይ ከይዶም ኢሉ እንተሓተተ ሓውካ ኣባ ሆርን ኣዴኻ ቅድስቲ ኢድራን ናብ እስክንድርያ ከይዶም ኣብኡ ከኣ ፍቅሶ ተሰውኡ በልዎ። ንጽባሒቱ ንነዳያን ጸዊዑ ሃብቱን ንብረቱን ቤቱን ኣካፈሎም። ንባዕሉ ግን ሓንቲ በትርን 3 ቆራሳት ናይ ባኒ ሒዙ ንጉዕዞ ተንስአ። ናብ እስክንድርያ ምስ በጽሐ ናብ ቤተሰቡ መቃብር ደልዩ ረኸበ እሞ ኣብ ቅድሚኦም ወዲቑ ከኣ ናይ ናፍቖት ልቕሶ ኣልቀሰ። ሽዑ ከኣ ከምዚ በሎም፣ ቀልጢፈ ናብኻትኩም ስለ ዝመጽእ ተጸበዩኒ። ደጊሙ ኸኣ ጸልዩለይ። ካብኡ ተላዒሉ ኣብ ቅድሚ መኰንን ስለ ክርስቶስ ናይ ባህሪ ኣምላኽነት መስከረ። በዚ ምኽንያት ብዙሕ ተሳቕዩ በዛ መዓልቲ ሰማዕትነት ኮነ። ምስ ኩሎም ወገናቱ ኸኣ ተቐብረ። ኣሜን። በረኸቱ ይሕደረና። ኣምላከ ቅዱሳን ተረፍ ዘመን ባሪኹ ንሓድሽ ዘመን ብጽቡቕ የብጽሐና። ካብ ፈተውቱ ጸጋን በረኸትን እውን ይኽፈለና። ኣሜን። ጳጉሜን ዕለት 1 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሃንስ መጥምቅ ዝተኣስረሉ፣ ቅዱስ ዑቲኮስ ሃዋርያ ካብ 72 ኣርድእቲ፣ ቅዱስ ቡሶይ ቀሲስ ሰማዕት፣ ኣባ ጳኩሚስ ባኾም ወይ ከዓ ናይ 3000 ቅዱሳን ኣቦ፣ ኣባ ሰራፒዮን ናይ 10,000 ቅዱሳን ኣቦ። ኣሜን። ወርሓዊ በዓላት ግን የለን። ኣሜን። ስንክሳር ዝሰምዕ ዘንብብ ፍቕሪ ጐይታ ኣብ ልቡ ይዕንብብ፣ ካብ ኩሉ ኸፍ ዘበለ ድማ ይድሕን። ንቅዱሳን ካብ ፍቕሪ ቅዱሳን ኣይፍልየና፣ በረኸቶም ድማ ይሕደረና። ኣሜን። ዝወደቐ ዝነጠበ ካብ ኣናበባ ኩሉ ብኣፈ ቅዱሳን ትጉሃን መላእክት ይተኣረመለይ። ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ምህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ አላትነነ ወባልሃነን ኩሉ ኩስ መዛያኪ እቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእት ማርያም ሰላም ለኪ ብሩክት አንቲ እምአንስት ብሩክ ፍሬ ከርስኪ ተፈሥሒ ፍሥሕት ኦ ማርያም ለተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስሌኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ ቃዲስ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነብኪ ክዳንቺ አሜን አሜን ለይኩን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን።